እንታይ እዩ ደው ዘብለካ ዘሎ? ደኺምካ ዲኻ? እኹል ድቃስ ኣይወሰድካን? እኹል ሓይሊ የብልካን? እኹል ግዜ የብልካን? እዚታት ድዩ ናብ ዕላማኻ ገጽካ ከይትቕጽል ደው ዘብለካ ዘሎ? ወይስ እቲ ደው ዘብለካ ዘሎ ነገር ንስኻ ባዕልኻ ኢኻ? ምኽንያታት ኣዝዮም ምቁራት እዮም። ብፍላይ ከኣ ነቲ ዝፈጥሮም ዘሎ ሰብ ኣዝዮም ደስ ዘብሉን ባህ ዘብሉን ሓሳባት እዮም። ካብ ናይ ምኽንያታት ዓንኬል ውጻእ። ንነብስኻ ዘሕዝን ታሪኽ ዛንታ እናኣምጻእካ፣ ገዛእ ርእስኻ ግዳይ ናይቲ ዛንታ ጌርካ ካብ ምቕራብ ተቖጠብ። ዘክር፣ ምኽንያታት ብቕዓት ዘይብሎም ሓሳባት እዮም፣ ምህዞታት እዮም፣ ሓሶታት እዮም። ስለዚ ከመይ ጌርካ ነዞም ሓሶታት ደው ተብሎም ክነግረካ። ብሓቂ ብምትካእ ኢኻ ሓሶታት ደው ተብሎም። እቲ ሓቂ ኸኣ ዕላማኻ ንምህራም ግዜ ኣለካ፣ ክእለት ኣለካ፣ ፍልጠት ኣለካ፣ ደገፍ ኣለካ፣ ክቱር ባህጊ ኣለካ፣ ዲሲፕሊን እውን ኣለካ። ኣብ ህይወት ዘሎ ጽቡቕ ፍረታት ብብድሆታት እዩ ዝጅምር። ኩሉ ነገር ክቡር ዓቐበት እዩ። ኩሉ ነገር ተዋዲዱ ክመጸካ ኣይትጸበ። ናብ እግርኻ ገጹ እውን ኣይክወድቕን እዩ። ቀሊል እውን ኣይክኸውን እዩ። ኩሉ ግዜ ብርቱዕ እዩ። እንተደሊኻዮ ኬድካ ነቲ ናይ ዓወት ጽዋእ ስተዮ። እዚኣ እያ ዕድልካ። ሕጂ እያ ግዜኻ። እዚ እዩ ቦታኻ። ሕጂ እዩ ግዜ ይበል። ጽባሕ፣ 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 ጽባሕ ዝበሃል ነገር የለን። ሎሚ እያ ኣብ ኢድካ ዘላ። ሕልምኻ እዩ። ሕልምኻ ክትጭብጥ እንተደሊኻ፣ ካብ ኮፍ መበሊኻ ተንሲእካ ክውን ግበሮ። ክትውንኖ እንተደሊኻ ንቓሕ፣ ተበራበር። ኣብ ናይ ቃልስኻ ቦታ ግዜ የሕልፍ። ምስ መጽሓፍካ ውዓል፣ ምስ ኩዕሶኻ ውዓል፣ ምስ መሳርሒ ሙዚቃኻ ክትጻወት ጸሓይ ትዕረብካ። እወ፣ ኣብ ናይ ሕልምኻ ቦታ ክትዓዪ ውዓል። ብምኽንያታትካ ድማ ንዕላማኻ ካብ ምጭባጥ ደው ንኸየብሉኻ ዕድል ኣይትሃቦም።